سلام كما يتمسيو كبرات تغطى التليفون وإيري تي في بأوقات طراقرنا لك ساعة تشاعة أخيلو زينا ومسان عدونا نفل معلنا مساقم تنح بيتروس منكسي أرس زينا أب كباب يوم السلاسل زلو مدوات لمعات معوات كم سرحونا برتنو زبا فورو قريتهم أب زبا عن سبا أب مكتار تريو عن بتازة القرنة يا سلطنة وايبون أب دوبا وقيح بحري جنزبا وحاجزن حدقت كفليت كراين غيرو أمريكا بولند سراويت نمل أخذ زلوا وطن كتسرزو روسيا تسويها كنت بريطانيا بأستات عسران حد الميتاويت كم زن كولو كولة تقليتو نسراويت أيفير كوست إلا ما زقبرش براو مدكاتي تخيلو أما حداريت زوبا سيمين أو كيح بحري ويزورو أسمرت تابرها بعسرتن حدن سنة مس وكلتنو زوبا فورو ركب بمكياد أبتي كابي بزعباز السلاسل زلو لمعاتا ومدبات زتيا وكيل إيرينا محاربة لاي نزد دالو زينا وتصبتب ليدات خل مريم كتغربايا أبن أزوبا فورو نبرت من محدارات كبابي محفيد كمهلا عربتو أيرومالن دنانلون أب كبابي أم تكبر زلو لمعاتا ومدبات نمعوات كاباتهم زحتت كلو كمالو زلوهم دلونت أرقاقيتهم نساتهم نزيز قالتو أما حداريت زوبا سيمينا وقيح بحري ويزورو أسمرة تابرها بعسرتن حدن سنة قسقاس نايت زي سلاسل زلو بروجكت تات دحر معزاب مسوكلت هزبي أبزا كايروتو ركبيو أب تركب زستساتفو عبيت عدي أب كبابيهم زهنت زلو مقلي وحجن ترقادم حينا مالكان أب درجة مززام زركب ريحاتاتن تحسابايتا أوي باسكاتاتن كمون حدث تابعت التمرتي أب هيوتهم رقات أب كبابيهم دما برمع بالا أرحين كم زلوا بمحبار نتعدلات بزقبا أب ربحهم نموعل أب مترنف عدتات عقابا أكبابن مداي تمرتن أبرتيعهم كم زسرحو قليتهم أما حداريت زوبا سيمينا وقيح بحري ويزورو أسمرة تابرها بوغنا نبرتي من محدارات كبابي محفيد عربتون كمهلن زقلقللو 400 هكتار مريت حرشا كسرالن ملمع زهنت زلو مالي وحج أما سمر دمحينا مالكاز سرح زلو ترقان أما ززام زبطحي حاتبتاتن بزعبا زهبو أقلقلوتات مستوم وكلت هزبي دحر زكايدتو زيته مترناف عدتات مسرت معبالة سلزخونة بزلع على كدفقلو أزخ أخيرا رحياتاتن تحتبايت أوي باسكاتاتن نويحين أدمعن أقلقلوت كهلو مأنتي نتفتات مفواس مايكوعاتات كدنفع تتكامنت عين مدري بزحايلة كقتل مبراس أقراب دما بنقوح تساتفو كقطاء بملباو أبقل عدتات زلو نايمايت أقام نمك إلال كمز السرح أرقا قيتام أب زوبا عن سباك قصة الزغل تريا عم بتا مدربدا نمدفع أب السلاسل العمام زي حجز حفشة وتسجنان مدلاون منساقي مسارحيتات زي تقلل ناي أصلتن تصلتنا بعسرتن حدن سنة أب كتما كرنتو هايبون أب تبهاريات عم بتا قد سنة كل الارتات أقبابا نتصاقا مدهانيت قدما مدلاواتن ترو أب مقطار نايت تريون كالن زي تقلل بقبرن كل ساعة سوان استسنية سلطنا كاب ملات زوبا ستواتو 25 كيلاتات حرشان أبالات حيلتات مكلا خالن تساتيفهم وكيل كفلي حرشان مريتنا بزوبا عن سبا ويزورو كبرا قبرا مسكال علامان قداسنتن نايتو سلطنا بزملكات أبزابوتو مبري زدل مدلوات كير كام مصنح كقاتم نزغل وراران بتا باقان بزي قدعاتن مكتا كم زحقز بمقلات سلطنتين نزغا سموا فلتات نخالوت كسلطنونو مخانم قديسام أبتي كان فرح على فيها هادو مكلخال بغليات وزينا وعقبة بقديو متشونات نايزي إيرترا تركبو زلان نمر بحان بتا مدربدا بمتكاس كابزي بمبقاسنا بزحلف عامتا بقلة كبابيتات هاقرنا استرايا وراران بتا بقمت بمتاون قدم مخصاتو ملو مدلوات كير كامتنا حقداسنتو عزوز مخانو بريهم أتو زيناوي أب موداتا بزحلف سومن أب بادو بنو زوبا حقاز نسترايا وصون اسلم بتا بمذكر نفس وقف زيغا مكتال كبرن وانا وحبريتا أب قربو نزر كبابيت الصحفة منستر حرشان ممحدارن كهبنا تحساسيبون بشوعات سنة بنو زوبا حقاز ممحدار كبابي بادوب أبازيو وصون كبابيتات أب درجة من فارز بتحي تعقي زي ولو أنبتا تخسيتو من بارو الزكاريون أبنو زباتات دوبا وقيح بحري ممرحيتات مكلخال لبدا كورونا فيروس نمكلخال الزوطو ممرحيتات أخبيرهم أبايتهم نستحيبو تسقمات وقنات جنزباون عينتاون حاجز تجيرو أبنو زبا ما أكل دنكاليا سراحتينياتات منجستي سبتسقان عبالات حيلتات مكلخالن زواتو واستا 30 حدن شح نقفة
ብምምሕዳር ንዝተለለያ ስድራ ቤታት ክመቃርሕ እንከሎ ኣብ ንዞባ 4 ድማ ማሕበር ሓርበኛታት ስንኩላን ኩናትን ማሕበር ኣእምሮኣውን ምዕባላውን ስንክልና ንኣባላቶም ያቅሬታ ገንዘባውን ዓይነታውን ሓገዝ ኣከፋፊሎም ብተወሳኺ አቶ ጉሕምድ መሐመድ አቶ ዓሊ ዓብዱልከሪምን አቶ ብርሃነ መብራህቱን ዝተባሉ ነበርቲ ጥዮ ክልተ ፒክአፕን ሓንቲ ኣይሱዝን ዝዓይነተን መካይኖም ክሳብ ኮሮና ካብ ሃገርና ዝጠፍእ ሓይሊ ዕማም ምክልኻል ኮሮና ኣብ ዞባ 4 ክጥቀመለን ኣረኪቦም እዚ ከምዚ ኢሉ እንከሎ አቶ ዓብዱ ሓሰን ኣብ ከተማ ዓሰባ ብዝርከብ ኣባይቱ ዝነብሩ 4 ተኻረይቲ ነናይ ሓደ ወርሒ አቶ ወልደሃንስ ሳፅን ምስ በዓልቲ ቤቱ ወይዘሮ ንግስቲ ተስፋ ሚካኤል ድማ ንሓደ ተኻራይ ናይ 3 ወርሒ ሕድገት ክፍሊት ክራይ ገዛ ገይሮም ብዘይካዚ ኣብ ከተማ ኣስመራ ወናኒት ባር ርእሰ ዓዲ ለተንስኤ የማነ 5,000 ናቕፋ ንመሰሰኒ ማዕከን መኸተ ኮቪድ-19 ክትወፍን ከላ ወይዘሮ ትዕበት ተድላ ንቤት ስፌትን መሸጣ ኤሌክትሮኒክስን ዝተረኸረ ክልተ ትካላት ነናይ 2 ወርሒ ነባሪ ተሰነይ አቶ ነጋሽ ተስፋ ማርያም ምስ በዓልቲ ቤቱ ወይዘሮ ግደይ መብራህቱ ኣብታ ከተማ ዝርከብ ትካሎም ንዝተኻርየ ን3 ወርሒ ነባሪ ቦሎኛ ኢጣልያ አቶ ገዛሂ ስቲፋኖስ ድማ ኣብ ኣስመራ ገዛ ባንዳ ኣብ ዝርከብ ገዙ ንዝተኻርያ 2 ስድራ ቤታት ነናይ 2 ወርሒ ካብ ክራይ ነፃ ገይሮሞም ብተመሳሳሊ ኣብ ንዞባ ደቀ ምሓረ ንጽጉማት ወገናት ሓገዝን ሕድገት ክራይ ገዛን ይቕጽል ከም ዘሎ ወኪል ኤሪና ሲራክ ገብረ ሚካኤል ዝለኣኸ ጸብጻብ ኣፍሊጡ ኣዜብ ብርሃነ ከተቕርበ እያ ኣብ ምምሕዳር ከባቢ ሃዳሙን ዞባ ደቀ ምሓረ 8 ጉዱሳት ነበርቲ ንጽጉማት ስድራ ቤታት ናይ እኽሊ ሓገዝ ክገብሩ ከለዉ ተጋዳሊት ኣኽበረት ክፍለ ድማ 2 ኩንታልን ፈረቓን እኽሊ ንተመሳሳሊ ዕላማ ለጊሳ በዘይ ካዚ መምህር ደብረጽዮን ተኽለ ሃይማኖት ን4 ተኻረይቲ ነናይ 2 ወርሒ ቀሺ በራኽ መብራህቱ ን4 ተኻረይቲ ነናይ 2 ወርሒ አቶ ገብረ ህይወት ቀሺ ዘሮ ኣብሩኽ ድማ ን2 ተኻረይቲ ነናይ 2 ወርሒ ሕድገት ክራይ ገዛ ገይሮም ኣብ ምምሕዳር ማእከል ከተማ ድማ ሼክ መሐመድ ሲዒድ ሓመድ ን3 ስድራ ቤታት ን1 ወርሒ ወይዘሮ ትብለጥ ወልደ ገብርኤል ን2 ስድራ ቤት ን1 ወርሒ ባሻይ ገብረ መድህን ሓድጉ ን4 ተኻረይቲ ን1 ወርሒ ወይዘሮ ለተንክኤል ወልደ ገብርኤል ን3 ተኻረይቲ ክሳብ ለበዳ ኮሮና ዘብቅዕ ወይዘሮ ሓረጉ በርሀን ን4 ተኻረይቲ ን3 ወርሒ ኣብ ምምሕዳር ከባቢ ኣምሁር ድማ ስድራ ቤት አቶ ብርሃነ ብሩህ ንሓንቲ ስድራ ን2 ወርሒ ካብ ክራይ ነፃ ኢሎሞም ካብ ካናዳ ብመሰረት ዝበፅሓና ጸብጻብ ድማ ነባሪ ቶሮንቶ ወይዘሮ መብራት ገረዝግሄር በዓላት ሰፈየቶም ማስክ ሸይጣ ዘዋህለለቶ $1,000 ንምስሳን ማዕከን ምኸተ ኮቪድ-19 ክትወፍእን ከላ ተቐማጢ ቶሮንቶ ስድራ ቤት አቶ ሳምሶም ጋፎ ኣብ ከባቢ ባርጅማ ኣብ ዝርከብ ገዝኣ ንዝተኻረዩ ናይ 2 ወርሒ ነበርቲ ቶሮንቶ አቶ አልጋ ወልደ ማርያም ምስ ሲስተር ሓጎሳ ወልደ ክርስቶስ ኣብ ሓዝሓዝ ንሓንቲ ስድራ ቤት ኣብ ደበዚቶውን ንሓንቲ ስድራ ናይ 3 ወርሒ ስድራ ቤት አቶ መንግስቲ ኣብ ተወልደ ካብ ዊኒፔግ ድማ ኣብ ዓዲ ጉዕዳድ ን3 ተኻረይቲ ነናይ 3 ወርሒ ክራይ ሓዲጎምሎም በተመሳሳሊ ስድራ ቤት አቶ ብርሃነ ገብረ መስቀል ካብ ኪችነር ኣብ ማይ ተመናይ ን3 ተኻረይቲ ነናይ 3 ወርሒ አቶ ሃይለ ይትባረኽ ካብ ቶሮንቶ ኣብ ቀሓውታ ን6 ተኻረይቲ ነናይ 2 ወርሒ አቶ ዘካርያስ ክፍለ ካብ ቶሮንቶ ኣብ ዓዲ ኋላ ን5 ስድራ ቤታት ነናይ 2 ወርሒ ነባሪ ቶሮንቶ ስድራ ቤት አቶ ክፍለ ገረዝግሄር ኣብ ከተማ መንደፈራ ንሓንቲ ስድራ ናይ 2 ወርሒ ስድራ ቤት አቶ በርሀ ወልደ ሊባኖስ ካብ ቶሮንቶ ኣብ ዓዲ ጓዕዳድ ንሓንቲ ስድራ ናይ 3 ወርሒ ስድራ ቤት አቶ ገብረ መድህን ሃይለ ማርያም ካብ ኪችነር ድማ ኣብ ኣስመራ ንሓደ ትካልን 2 መንበርን ነናይ 3 ወርሒ ሕድገት ክራይ ከም ዝገበረሎም ካብ ጠቕላሊ ቆንስል ኤርትራ ኣብ ካናዳ ዝበፅሓና ሓበሬታ የነጽር ዝኸበርኩም ተኸታተልቲ ዝስዕባ ኣህጉራዊ ዜናታት እዩ ድሕሪ ዝሓፃር መሰጋገሪት ኣሜሪካ ናብ ፖላንድ ሰራዊት ንምልኣኽ ዘለዋ ውጥን ክትስርዞ ሩስያ ብ11 ሰነ ፀዊዓ ሩስያ ነዚ ፃውዒት እዚ ተቕርብ ዘላ ምምሕዳር ፕሬዚደንት ዶናልድ ትራምፕ ነቲ ኣብ ጀርመን ዘሎ ቁፅሪ ሰራዊት ሃገሩ ብምንካይ ናብ ፖላንድ ከቕንዖ ከም ዝኽእል መደብ ከም ዘለዋ ኣብ ዝገልጸሉ ዘሎ እዋን እዩ ነቲ ሰራዊት ኣሜሪካ ካብ ጀርመን ናይ ምስሓብ መደብ ብእወታ ዝተቐበለቶ ሩስያ ናብ ፖላንድ ምስ ዘቐንዕ ግና ፀጥታዊ ሳዕቢናት ከም ዝህልዋ ጠንቂቓ
ኣሜሪካ ኣስታት 10,000 ካብቲ ኣብ ጀርመን ዓስኪሮ ዘሎ ሰራዊታ ክትስሕብ ከም እትኽእል ኣብ ዝሓለፈ ቀረባ መዓልትታት ክጋዋሕ ፀኒሑ እዩ ይኹን እምበር እቲ መደብ ኣብ ምብራቕ ኤውሮጳ ንዘሎ ናይ ምክልኻል ዓቕሚ ንምሕያል ክኸውን ከም ዝኽእል ተንተንቲ ይእምቱ ኣብ ፖላንድ ኣስታት 5,000 ወታደራት ዘለዎ ኣሜሪካ ኣብቲ ዞባ ወታደራዊ ዓቕማ ንምትርናዕ ትሰርሕ ከም ዘላ እዮም ፀብፀባት ዘረድኡ ኣሜሪካ ኣብ ምብራቕ ኤውሮጳ ብሓፈሻ ኣብ ፖላንድ ድማ ብፍላይ ፀረ ሚሳይል ናይ ምትካል መደብ ከም ዘለዋ እዩ ዝግለጽ ነቲ ንጥፈታት ብዕቱብ ትከታተሎ ከም ዘላ ትገልጽ ሩስያ ብወገና ክመጽእ ንዝኽእል ፀጥታዊ ስጋት ንምምካት ኣብ መሬት ቤላሩስ ወታደራዊ ዓቕማ ተደልድል ከም ዘላ ይሕበር በዚ ድማ ኣብቲ ዞባ ከቢድ ፀጥታዊ ወጥሪ ከይክሰት ምስቲ ከባቢ ቅርበት ዘለዎም ወገናት ስጋቶም ይገልጹ ሩስያ ኣብ መሬትን ፀረ ሚሳይል ኣሜሪካ ክትከል ኣብ ልዕሊ ዘፍቀዳ ሃገራት ምብራቕ ኤውሮጳ ስጉምቲ ክትወስድ ከም ትኽእል እያ ከተጠንቅቕ ፀኒሓ ቁጠባ ብሪጣንያ ብሰንኪ ለበዳ ኮሮና ቫይረስ ካብቲ ኣብ ዝሓለፈ 2 ኣዋርሒ ዝነበረ ብኣስታት 21 ሚእታዊት ከም ዘንቆልቆለ ስታቲስቲካዊ ፀብፀባት ዓቢሮም እቲ ክስተት ኣብ ዝሓለፈ ቀረባ ታሪክ ብሪጣንያ ካብ ዝተመዝገበ ቁጠባዊ ምንቁልቃል እቲ ዝኸፍአ ኮይኑ ተመዝጊቡሎ እዚ ናይ 2 ኣዋርሒ ፀብጻብ ቁጠባት ሃገር ኣብዚ ዓመት እዚ ብልዕሊ 11 ሚእታዊት ክጎድል ከም ዝኽእል ዝእንፍት ምዃኑ ኬላታት ተዓውዲ ይገልጹ ቁጠባ ብሪጣንያ ኣብዚ ዓመት እዚ ኣብ ውሽጢ ዝሓለፈ 30 ዓመታት ሪዎ ዘይፈልጥ ዝሕታለ ከጋጥሞ ተኽእሎ ከም ዘሎ እዮም ግምታት ዝውሃብ ዘሎ ቁጠባ ናይተን ብሰንኪ ኮሮና ቫይረስ ብከቢድ ተሃስየን ዘለዋ ካልኦት ሃገራት ኤውሮጳ እውን ተመሳሳሊ ዝሕታለ ከጋጥሞ ከም ዝኽእል ይመት ቁጠባ ዓለም ኣብዚ ዓመት እዚ ድሕሪ ካልኣይ ውግእ ዓለም ዝኸፍአ ዝሕታለ ከጋጥሞ ከም ዝኽእል እዩ ክሕበር ፀኒሑ ዘሎ ትማሊ 11 ሰነ ንሰራዊት ኣይቬሪ ኮስት ዕላማ ዝገበረ ሽበራዊ መጥቃዕቲ ተኻይዱ በቲ ምስ ቡርኪና ፋሶ ኣብ ዘዳውብ ከባቢ ዝተፈጸመ መጥቃዕቲ 10 ወታደራት ኣይቬሪ ኮስት ከም ተቐትሉን ዛጊት ቁጥሮም ዘይተነፀረ ከም ዝቆሰሉን ሚኒስትሪ ምክልኻል እታ ሃገር ኣፍሊጡ ናይቲ መጥቃዕቲ ሓላፍነት ዝወሰደ ኣካል ዛጊት ከም ዘየለ ዝጠቐሰት ሚኒስትሪ ፈጸምቱ ንምሓዝ ጽዑቕ ስርሒት ይካየድ ከም ዘሎ ኣረዲዩ ብዘይካዚ ሚኒስትሪ ምክልኻል ኣይቬሪ ኮስት ምስ ቡርኪና ፋሶ ኣብ ዘዳውብ ከባቢ ጸጥታዊ ምንቅስቓስ ከም ዝሓይል ገሊጹ እዚ ከምዚ ኢሉ እንከሎ ሎሚ 12 ሰነ ኣብ ኣፍጋኒስታን ብዝተኻየደ ተመሳሳሊ መጥቃዕቲ ብውሕዱ 4 ሰላማውያን ሰባት ተቐቲሎም በቲ ኣብ ምዕራባዊ ሸነኽ ከተማ ካቡል ኣብ መስጊድ ዝተፈጸመ መጥቃዕቲ ብዙሓት ከም ዝቆሰሉ ሚኒስትሪ ውሽጣዊ ጉዳያት ኣፍጋኒስታን ኣፍሊጡሎ ነቲ መጥቃዕቲ ሓላፍነት ዝወሰድሎ ኣካል እኳ እንተዘየለ ሽበራዊ ጉጅለ ዳዕሽ ክኸውን ከም ዝኽእል ግና ግምታት ኣሎ ኣብ ህንዲ ኣብ ዝሓለፈ 24 ሰዓታት ጥራይ ልዕሊ 11,000 ሓድሽ መልከፍቲ ብምዝጋቡ ጠቕላላ ቁፅሪ ብኮሮና ቫይረስ ዝተለኽፉ ናብ ኣስታት 300,000 ከም ዝዓረገ ዝጠቐሱ ፀብፀባት ጥዕና እታ ሃገር ብኮሮና ቫይረስ ብከቢድ ካብ ዝተፀልዋ ሃገራት 4ይ ተርታ ሒዛ ከም ዘላ ገሊፆም እንተኾነ ግን መንግስቲ ህንዲ ለበዳ ንምቁፅፃር ዝወፀ መምርሒታትን እገዳታት ምፉኻስን ዝጀመሮ ስጉምትታት ይቕፅሎ ከም ዘሎ እዩ ዝግለጽ ኣብ ብራዚል እውን ልዕሊ 30,000 ሓድሽ መልከፍቲ ብምዝጋቡ ጠቕላላ ቁጥሪ ዝተለኽፉ ናብ ልዕሊ 800,000 ቁጥሪ ዝሞቱ ድማ ናብ ልዕሊ 41,000 ብምዕራጉ መንግስቲ ብራዚል ነቲ ለበዳ ንምቁፅፃር ዝገብሮ ፃዕሪ ካሕይሎ ውሽጣውን ግዳማውን ፀቕጢ ይግበረሉ ኣሎ መንግስቲ ብራዚል ግን በኣንጻሩ ለበዳ ንምቁፅፃር ፀኒዑ ዝፀንሐ እገዳታት ክፋቆስ ንምምሕዳራት ክፍላተ ሃገር ሓቢሩ ከም ዘሎ እዩ ዝገልጽ ኣብ ኣሜሪካ እውን ኣብ ዝሓለፈ 24 ሰዓታት ምስ ተመዝገበ ልዕሊ 23,000 ሓድሽ መልከፍቲ እታ ሃዝ ናብ ኣስታት 2,100,000 ክዓርግ እንከሎ ቁፅሪ ዝሞቱ ድማ 116,000 በፂሑ ኣሎ እተን ብከቢድ በዓልታት ተፀልየን ዘለዋ ከም ኒውዮርክ ኒውጀርሲ ካሊፎርኒያ ኢሊኖይን ማሳቹሴትስን ዝኣመሰላ ክፍላተ ሃገር እገዳታት ናይ ምፍኻስ ስጉምቲ ወሲደን ኣለዋ ኪላታት ጥዕና እቲ እገዳታት ናይ ምፍኻስ ስጉምቲ ምስ ህሉ ኩነታት ለበዳ ኣብተን ሃገራትን ክፍላተ ሃገርን ዘይሳንን ንተወሳኺ ለበዳን ቅዝፈትን ዘቃልዕን ምዃን እዮም ዘጠንቅቑ ዘለዉ ብደረጃ ዓለም ጠቕላላ ቁፅሪ ብኮሮና ቫይረስ ዝተለኽፉ 7.6 ሚልዮን ክበፅሕ እንከሎ ልዕሊ 426,000 ከም ዝሞቱ ፀብፀባት ጥዕና የነፅሩ መንግስቲ ኢራቅን ኣሜሪካን ናብ ኢራቅ ተዋፊሩ ንዝርከብ ሰራዊት ኣሜሪካ ጠቕሊሉ ክወፅእ ዝተበፅሐ ምርዳእ ንምትግባር መብፅዖም ደጊሞም ከም ዘረጋገፁ ንመግለፂ መንግስቲ ኢራቅ ብምጥቃስ ማዕከናት ዜና ኣቃሊሐን ቀዳማይ ሚኒስተር ሙስጠፋ አልኻዝሚ ሎሚ 12 ሰነ ኣብ ዝሃቦ መግለፂ ኣብ መንጎ ላዕሎት ሰብ መዚ ክልቴን ሃገራት ኣብ ዝተኻየደ ዝርብ ሰራዊት ኣሜሪካ ጠቕሊሉ ክወፅእ ብባይቶ ኢራቅ ዝሓለፈ ውሳነ ክትግበር ኣብ ግምት ዝወሃቡ ምዃኑ ከም ተራዳድኡ ሓቢሩ
እንተኾነ ሰራዊት ኣሜሪካ ካብ ኢራቅ ናይ ዝወፃሉ ግዜ ገደብ ይኹን መጻኢ ናይቶም ከም ኣማኸርትን ኣሰልጠንትን ዝነጥፉ ኣባላት ሰራዊት ኣሜሪካ ብዝምልከት ዝወፀ ሓበሬታ የለን። ኣብ መንጎ ላዕለዎት ሰመዚ ክልቴን ሃገራት ድሕሪ ዝተኻየደ ዝርብ ዝወፀ ሓበራዊ መግለጺ መንግስቲ ኣሜሪካ ኣብ ኢራቅ ቀዋሚ ወታደራዊ መደበር ይኹን ብቀዋምነት ዝዋፈር ወታደራዊ ሓይሊ ንምስራት መደብ ከም ዘይብሉ ብምንጻር ነቲ ሰራዊት ናይ ምስሓብ መስርሕ ክቕጽል ምዃኑ ኣፍሊጡሎም። ኣሜሪካ ሰራዊታ ካብ ኢራቅ ጣሊላ ክትስሕብ ዝተገብረን ንኣዋርሕ ዝቐጸለን ህዝባዊ ጻውዒት ኣብ ልዕሊ መንግስቲ ኢራቅ ድሕሪ ዝፈጠሮ ጸቕጢ ባይቶታ ሃገር ኣብ ምጅማር ናይ ዝዓመት እዚ ኣብ ሃገሩ ዓስኪሩ ዝርከብ ግዳማዊ ሓይሊ ጠቕሊሉ ክወፅእ ምድማፂ ይዝከር። እንተኾነ መንግስቲ ኣሜሪካ ነቲ ብባይቶ ኢራቅ ዝሓለፈ ውሳነ ብምንጻግ ኣብ ልዕሊ እታ ሃገር እጋረታት ከጽንዕ ከም ዝኽእል እዩ ኣጠንቂቑ ጸኒሑ። በዚ ድማ እዚ ተበፂሑ ዝበሃል ዘሎ ምርዳእ ነቲ ህዝባዊ ቁጣዕ ንምርጋእ ዝዓለመ ዳ እምበር ኣብ ባይታ ክትግበር ዘለዎ ተኽእሎ ትሑት ምዃኑ እዮም ምስቲ ጉዳይ ቅርበት ዘለዎም ተንተንቲ ዝሕብሩ። ዝኸበርኩም ተኸታተልቲ ነቲ ሰዓት ዝተዳለወ ዜናና ኣብዚ ተዛዚሙሎ ካብ ዝቐፂሉ ንኩነታት ዓለምን ኮሮናን ዝድህስስ ናይ ትንታነ ትሕዝቶ እዩ ክቐርብ ጋዜጠኛታት ሱሌማንን ተስፋ ኣለምን ኣብ መስመር ኣለዉ። ብወገንና ብሩኽ ምሸት።